አባል ማዕከላዊ ኮሚቴ አንተ ጎበዝ ነፍሴ እንዳትፈራ ህይወት ልማዷ ነው ማድከም በርታልኝ አደራ አንተ ልባም ልቤ እንዳትሰበር ለችግር ሆነ ቅረብ የምን አልችልም ነው ትችላለህ የምን ለብቻዬ ሰው የለኝ ትላለህ የማይተው ካምላክ ከያለ አውቃለሁ ጽናት አለክ ለፈተና ድካም አውቃለሁ ሰውን አምነክ ብቻ ትጽናና አውቃለሁ እምነት አለ በጌታክ መዝገብ ታልፈዋል ለችግር እርሱ ሆኖ ልዘብ አይዞ አልልህም ምን አየገና ትፈተናለህ ይቀራል ትልልቅ ፈተና አይዞ አልልህም ገና ይገርፋል የህይወት ዱላ ግን ትቋቋመዋለህ እመነኛ አንተ ነፍሴ ጀግና አውቃለሁ አትሰንፍ አንተ ጎበዝ ነፍሴ ፈርተህም አታውቅም በርታልኝ መንግስት ፈሪስ እንዲልና መንግስትና አንተር መንግስትና እንተልቃለብና ዋጋት ከቢያን ወረድናያ መንግስትና ዘፍረስ እና በአፎም ዘፍረስ ሱክል መልስ ቁት ወልታው ይኮነ መንግስትነት ትግራይ ስርዓተ መንግስትና እንተክልና አፋር ዘወረድና ስለዚህ ቃልሲ ምን ይፍታለልካ ኦዲ ተخللካ ማለት ኦዲ ተአማሚንካ ኢንፎርም ከዲኑ ደሞዝ ከፊሉ አስቃጥላ ብልዕስ ብልጽግና ተተሪስካስ ናብ ትግራይ ንመታው ዲ ተሓራመለት ውናት ውድብ ናጽነት ትግራይ ንትግራይ ናጽነት ዝቃለስ ውድብሲ ላዕለዋ መራርሓሲ ብልጽግናስ ንትግራይ ጽቡቕ ይሓልል ኣሎ እዩ ኢልካስ ንብልጽግና ኣሚንካ ዲኻ ንዓፋር ኬድካ ማለት እዩ ትሕቶ ይቆል ቀላል እያ ቀላል እያ ንብልጽግና ኣሚነ ዘይኮንኩና ሓራመሬስ ዝወረርኩቲ ስሩ ተቃሊሰ ስርዓት ዲ በሰላማዊ ቃልሲ ናይ ሰላማዊ በረታት ስለዝዓፀለይ ናይ ግድን ክትቃለሶ ስለዘለኒ የመቃለስ ባይታ መሪ ጠንበር ንብልጽግና ኣሚነ ወይ ሆደድ ወይ መቃለስታት የተመረጥ ማለት እዩ መቃለስትኻ ናጽነት ትግራይ ዝቃለስ መራርሓ መቃለስትኻ ትመርጽ መቃለስትኻ አብይ አሕመድ ኦህዴድ መቃለስትኻ ንትግራይ ተጋሩ ኮይና እንደለና ሓራመሬስ مسؤول حديث ناو جست منهم أجندات كلهم مني أورجانيز جواريهم مني مراحيهم مني قلابيهم مني معتقيهم أم تقرأ زلوا تريف باجت كاب فيدرال بتلعلي مثلا قبل سجنا مال قبل سجنا سبع على تريف يلا ناب تقرأ هذه أفتقرأ تقرأ ኣብዚ ክልተ ዓመት ዝነበረ ድርቆሽ ኮረሾ እንዳበዐ ተቃለሰ እዩ ኣብ ትግራይ መሰረት ዝገበረ እዩ ንብልጽግና ንኦህዴድ ኣሚኑ ንትዲኤፍ ኣይተጣየሸት ሰራዊት ትግራይ ኣይተጣየሸት ኣብ ዓፋር ዘሎ ኣብ ኣዲስ ኣበባ መራሕትኩም ኣዲስ ኣበባ እዮም ዘለዉ ኣዲስ ኣበባ እዮም ገዛ ተዋሂብዎም ፒክኣፕ ተዋሂብዎም ክዳን ዩኒፎርም ተዋሂቡ ደመወዝኩም ክንዲዚ በጀትኩም ናታል ፋይናንስ ቢሮ ተኸፊልልኩም ድኹም ትሰርሑ ዘለኹም ማለት እዚ ስኻበይ ከም ዘለካ ድሓ ክዛረበሉ ኢና ግን ተመሳራራቱ ክንጀዋብ ክንጅምሮ ተለና